ንዕንትና መሳኹቲ ነፍስና እዮም ገጽቶም ነፍቅሮም ሰባት እንርእየሉ ጽባቐ እዛ ዓለም እዚኣ እነድንቐሉ ርእስና ኽኢልና ክንንቀሳቐስ ዝገብሩናን ክቡራት ህያዋትና እዮም እንተኾነ ግን እስኪ ሓንሳብ ደው ኢልና ንሕሰብ እዚ ብርሃን እዚ ቀስ ብቐስ እናሃሰሰ እንተኸይዱስ ገጽ እቶም ነፍቅሮም ሰባት ጽሪ ኢሉ ምርኣይን ተቋሪጹስ ብዙሓትና ድኻም ዓይኒ ምልክት እርጋን እዩ ግበር ዝከኣል ነገር የለን ኢልና ንሓስብ ዕድመና እናደፍአ ክኸይድ ከሎ ድማ መነጸር ምእሳር ግድን ይመስለና እንተኾነ ግን ሎሚ ነዚ ጌጋ ኣተሓስባ እዚ ካብ መሰረቱ ዝነቅል ሓደ ዘደንቕ ሳይንሳዊ ሓቂ ሒዘልኩም ቀሪባ ኣለኹ መጽናዕታት ከም ዘርእይዎ ዕድመና እናደፍአ ምስ መጸ ዓይንና በብመዓልቱ 200 ዝኾኑ ተኸላኸልቲ ሴላት ይስእኑ እዚ ማለት ንስኹም ምርኣይ ዓይንኹም ክጽልምተኩም ከሎ ተሰሚዑኩም ናብ ሓኪም ክትኸዱ ከለኹም ኣቀዲሙ 30 ዝኸውን ጥዕና ዓይንኹም ተሃስዩ ኣሎ ማለት እዩ ዶክተራት ዝነግረኩም መፍትሒ እንታይ እዩ መነጽር ግበሩ ንመጥባሕቲ ተዳለዉ እንተኾነ ግን ዝኹሉ ሰብ ዘይነግረኩም ኣብዚ ኣብ ኩሽናኹም ዝርከብ ብርሃን ዓይኒ ዝምልሱ ሞራ ዓይኒ ዘጽሩዩን 6 ተኣምራውያን ፍረታት ኣለዉ ኣብ ናይ ሎሚ ቪድዮና ነዞም 6 ፍረታት ካብ ትድኹም ጀሚርና ክሳብ ቁጽሪ 1 ብደረጃ ክንሪኦም ኢና ብፍላይ ኣብ ቁጽሪ 1 ዘሎ ፍረ ሞራ ዓይኒ ናይ ምክልኻል ዓቕሙ መዋዳድርቲ የብሉን እንተኾነ ግን ተጠንቀቁ ነዞም ፍረታት እዚኦም ሱቕ ኢልኻ ምሕያኽ ዝኾነ ለውጢ ኣየምጽእን እዩ መብዛሕትኡ ሰብ ዝጋገ ኣብዚ እዩ ነቶም ፍረታት ኣክቲቭ እንገብረሉ ፍሉይ ናይ ኣሰራርሓ ሚስጥር ኣሎ ንዕኡ እንተዘይፈለጥኩም ጊዜኹም ተዋኹና ኣለኹም ማለት እዩ እዚ ቪድዮ እዚ ብዛዕባ ምግቢ ጥራሕ ኣይኮነን እዚ ቪድዮ እዚ ብዛዕባ እቲ ዝጠፍአ ብርሃንኩም ምምላስ እዩ ክሳብ መወዳእታ ሓቢርኩም ንጽንሑ ናብቲ መፍትሒ ቅድሚ ምኻድና ሓደ ወሳኒ ሕቶ ንመልስ ዓይንና ስለምንታይ ይደክም ስለምንታይ ኸ ሞራይ ይስራሐሉ እቲ ቀዳማይ ኦክሲዴቲቭ ስትረስ ወይ ድማ ምብልሻው እዩ እቲ ካልኣይ ግላይኮጅን ወይ ድማ ሽኮር እዩ እስቲ ብዛዕባ ኦክሲዴቲቭ ስትረስ ንዘራርብ ዓይንና ካብ ዝኾነ ክፋል ኣካልና ንላዕሊ ንኦክሲጅንን ንብርሃንን ዝተቃልዐ እዩ ሓፂን ኣብ ደገ እንተሓዲሩ እንታይ ይኸውን ይበላሾ እዩ በተመሳሳሊ ኩነታት ኣብ ውሽጢ ዓይንና ዘለው ሴላት ብብርሃንን ፀሓይን ብስክሪን ስልክን ብምኽንያት መርዚ ይበላሸው እዚ ምብልሻው እዩ ነቲ ሌንስ ዓይኒ ዘጸልምቶ ልክዕ እንቁላሊሕ ክበስል ከሎ ጻዕዳ ዝነበረ ከም ዝተርር ሌንስ ዓይንና እውን እናተረረ እናጸልመተ ይኸይድ እዚ እዩ ሞራ ዓይኒ ዝበሃል እቲ ካልኣይ ጸላኢ ሽኮር እዩ ኣብ ደምና ዘሎ ሽኮር ክበዝሕ ከሎ ምስ ፕሮቲናት ዓይኒ ይጣበቕ እሞ ሽባ ይገብሮም ሌንስ ዓይኒ ምልጣጥ የቋርጽ ንዚ እዩ ዕድመ ክደፍእ ከሎ ናይ ቀረባ ነገር ምርኣይ ዝጽግመና እቲ ሌንስ ደሪቁን ተገቲሩን እዩ ስለዚ መፍትሒኡ እንታይ እዩ መፍትሒኡ ነዞም ክልተ ጸላእቲ ዘሸንፍ ንጥረ ነገር ንኣካላትና መሃብ እዩ ዓይንና ባዕሉ ናይ ምጽጋን ተፈጥራዊ ዓቕሚ ኣለዎ እንተኾነ ግን መሳርሒ የድልዮ ዚንክ ቫይታሚን ኤ ኦሜጋ 3 እዞም ግብኣታት እዚኦም እንተሂብናዮ ዓይንና መመሊሱ ክርኢ ይጅምር ሎሚ እንሪኦም 6 ፍረታት ነዞም ንጥረ ነገራት እዚኦም ብዝለዓለ መጠን ዝሓዙ እዮም ሕጂ ናብቲ ዝርዝር ክንኣቱ ካብ ደረጃ 6 ክንጅምር ኣብ ሻልሻይ ደረጃ ተቐሚጡ ዘሎ ኣብ ሃገርና ብበዝሒ ዝርከብ ሰሊጥ እዩ ሰሊጥ ንጥዕና ዓይኒ ብዙሕ ግዜ ይጥቀስ እዩ ስለምንታይ ምኽንያቱ ኣብ ውሽጢ ዓይንና ወሰንቲ ዝኾኑ ዚንክን ቫይታሚን ኢን ሒዙ ስለ ዘሎ እንተኾነ ግን ሓቂ ንዘራረብ ኣብ 2024 ዝተገበረ ሓድሽ መጽናዕቲ ከም ዘርእዮ ሰሊጥ ጥራይ ምምጋብ ዓቕሚ ምጽጋን ዓይኒ ዝውስኾ ብ600 ጥራይ እዩ 600 ኣዝዩ ሂደት እዩ ስለምንታይ ምኽንያቱ ሰሊጥ ንጽገና ዘይኮነስ ንጥንቃቐ ወይ ድማ ንምክልኻል እዩ ዝጠቅም ዓይንኹም ሕጂ ካብ ዘለዎ ንኸይገድድ ይሕግዘኩም እምበር ነቲ ዝተባላሸወ ብዝለዓለ ቅልጣፈ ኣይምልሶን እዩ እቲ ጌጋ ድማ እንታይ እዩ ብዙሓት ሰባት ሰሊጥ ሱቕ ኢሎም ይበልዑ ሰሊጥ ኣብ ውሽጡ ፋይቲክ ኣሲድ ዝበሃል ንጥረ ነገር ኣለዎ እዚ ኣሲድ እዚ ኣካልና ዚንክ ከይመጥጥ ይከላኸል ማለት ሰሊጥ ትበልዑ ኣለኹም ግን ጥቕሙ ኣይረኸብኩምውን ናብ ሽንት ቤት ይኸይድ ቁኑዕ ኣጠቓቕማ ካብ ሰሊጥ ጥቕሚ ንምርካብ ናይ ግድን ክቕሎ ኣለዎ ቀዳማይ ሰሊጥ ኣብ ንቑስ መቕሎ ን3 ደቓይቕ ኣምቕዎ እቲ ምዉቕ ነቲ ኣሲድ ይሰብሮ እዩ ካልኣይ ኣብ ሰላጣ ወይ ድማ ኣብ ምግቢ ነስኒስኩም ብልዕዎ ናብ ደረጃ 5 ክንመጽእ ከለና ፍረ ዱባ ንረክብ ፍረ ዱባ ስለምንታይ ንዓይኒ ጠቓሚ ኮይኑ መልሱ ሓደ ቃል እዩ ዚንክ ንዓይንና እንታይ እዩ
እስቲ በአብነት ከረዳውኩም ኩላትና ቫይታሚን ኤ ንብርሃን ዓይኒ ከምንጠቅም ንፈልጥ ኢና እንተኾነ ግን ሓደ ምስጢር ኣሎ ቫይታሚን ኤ ዝፍጠር ኣብ ውሽጢ ጸላም ከብድና ወይ ድማ ጉበትና እዩ ስለዚ ካብ ጸላም ከብዲ ተላዒሉ ናብ ዓይኒ ከመይ ይኸይድ እግረኛ ኣይኮነን መኪና የድልዮ እታ መኪና ድማ ዚንክ እያ ኣብ ኣካላትና እኹል ዚንክ እንተዘይሃልዩ ቫይታሚን ኤ ኣብ ጸላም ከብዲ ተኣሲሩ ይተርፍ ዓይንና ድማ ነቲ ቫይታሚን ይስእኖ ውጽኢቱኸ ድኻም ምርኣይ ለይቲ ይመጽእ ፍረ ዱባ ኣብ ዓለምና ካብ ዘለዉ ፍረታት ኩሉ እቲ ዝለዓለ መጠን ዚንክ ዝሓዘ እዩ እንተኾነ ግን ኣብዚ ሓደ ዓብዪ መጻወዲ ኣሎ ፍረ ዱባ ልክዕ ከም ሰሊጥ ኣብ ውሽጡ ፋይቲክ ኣሲድ ዝበሃል ሓያል መርዚ ኣለዎ እዚ ኣሲድ እዚ ንዚንክ ዓፊኑ ዝሕዝ መቑሕ እዩ ፍረ ዱባ ሱቕ ኢልኹም ጥሪኡ እንተበሊዕኹምዎ ወይ ድማ ኣብ ሱፐርማርኬት ካብ ዝሽየጥ ኮሊኹም ጥራይ እንተበሊዕኹምዎ ኣካልኹም ዚንክ ክረክብ ኣይኽእልን ስለዚ መፍትሒኡ እንታይ እዩ ነዚ መቑሕ እዚ ዝፈትሕ እንኮ ነገር ሎሚን እዩ ቀዳማይ ፍረ ዱባ ምሸት ኣብ ማይ ዘፍዝፍዎ ካልኣይ እቲ ማይ ልዕሊኡ ፍርቂ ሎሚን ጽመቕሉ ን8 ሰዓት ይጽናሕ እቲ ሎሚን ነቲ ኣሲድ ይሰብሮ እዩ ንጽባሕይትኡ ኣንቂጽኹም ወይ ቁሩብ ኣሚቕኹም ብልዕዎ ናብ ደረጃ 4 ንስገር እዚ ፍረ እዚ ብብዙሓትና ዝተረስዐ ወይ ዝተነዓቐ እዩ እንተኾነ ግን ንጥዕና ዓይኒ ዘለዎ ጥቕሚ ካብ ፍረ ዱባ ኣዝዩ ይበልጽ ንሱ ድማ ፍረ ሄምፕ እዩ ስለምንታይ ፍረ ሄምፕ ፍሉይ ዝኸውን ዓይንና ኣዝዩ ልስሉስ ኣካል እዩ ኣብ ውሽጡ ብኣሽሓት ዝቑጸሩ ናይ ደም ሱራትን ነርቭታትን ኣለዉ ነዞም ስራት እዚኦም ዝጎድእ ቀንዲ ጸላኢ ኢንፍላሜሽን ወይ ድማ ሕበት እዩ ሄምፕ ነዚ ሓዊ የጥፍኦ ሄምፕ ኣብ ውሽጡ ኦሜጋ 6ን ኦሜጋ 3ን ዝበሃሉ ዓሌት ዘይቲ ልክዕ ዓይንና ዝደለዮ ብሰለስተ ሓደ ጥምረት ሒዙ ኣሎ እዚ ተፈጥራዊ ሚዛን ንምቅላሕ ዓይኒ ንምሕኻኽን ንምፍንዳህ ደም ሱራት የቋርጽ ካልእ ዘደንቕ ጥቕሙ ድማ ሄምፕ ሙሉእ ፕሮቲን እዩ ኣብ ውሽጡ 20 ዓይነት ኣሚኖ ኣሲድ ሒዙ ኣሎ ኣካልና ባዕሉ ክሰርሖ ዘይኽእል 9 ኣድለይቲ ኣሚኖ ኣሲድ ኣማሊኡ ሒዙ ኣሎ ዓይንና ብተፈጥራዊ ብርሃን ወይ ብእርጋንን ክጉዳእ ከሎ ነቲ ዝተሃሰየ ክፋል ጸጊኑ ንምስራሕ ነዞም ፕሮቲናት እዚኦም ከም ሲሚንቶ ይጥቀመሎ ሕጂ ናቶም ቶፕ 3 ኣቲና ኣለና ኣብ ሳልሳይ ደረጃ ተቐሚጡ ዘሎ ንዓና ንሓበሻ ንከባቢ ሰባት ሓድሽ ዘይኮነ ግን ኣጠቓቕሙ ዝሰሓትናዮ እንጣጢዕ እዩ ብዙሓት ሰባት ብፍላይ ዕድመ ክደፍእ ከሎ ዓይንና ይደርቕ ኣሎ ሑጻ ዝኣተዮ ይመስል ይብሉ እዚ ድራይ ኣይ ሲንድሮም ይበሃል እዩ ንብዓትና ይውሕድ ወይ ድማ ጽሬቱ ይስእን እንጣጢዕ ነዚ ጸገም እዚ ቁጽሪ 1 ተፈጥራዊ መፍትሒ እዩ እንጣጢዕ ኣብ ዓለምና ካብ ዘለዉ ኣእታው ኩሉ ብዝለዓለ መጠን ALA ዝተባሃለ ዓይነት ኦሜጋ 3 ሒዙ ይርከብ ኦሜጋ 3 ናብ ኣካላትና ምስ ኣተወ ናይ ዓይንና ጽላሎት ዘይቲ ወይ ድማ ኦይል ግላንድስ የነቓቕሖም እዞም ጽላሎት እዚኦም ድማ ንዓይንና ጠልን ወዝን ይመልሱ እንተኾነ ግን እቲ ወሳኒ መጠንቀቕታ እዚ እዩ እንጣጢዕ ከምቲ ልሙድ ልምድና ብዙሕ ኣሕሪርና ወይ ኣብሲልና እንጥቀመሉ እንተኾይና ወይ ድማ ተጣሒኑ ኣብ ድኳን ዝጸንሐ ንገዝእ እንተኾይና እዚ ጌጋ እዩ እንጣጢዕ ልክዕ ከም ዝተጣሓነ እቲ ኣብ ውሽጡ ዘሎ ኦሜጋ 3 ምስ ኣየር ክራኸቡ ከሎ ኦክሲዳይዝ ይገብር ድሕሪ 15 ደቂቕ ጥቕሚ ይጠፍእ ናብ መርዚ ይቕየር ቁኑዕ መንገዲ ነቲ እንጣጢዕ ብፍሪኡ ግዝእዎ በብመዓልቱ ንግሆ ክትበልዑ ክትብሉ ጥራይ ብናይ ቡን መጥሐኒ ጥሓንዎ ልክዕ ከም ምስተጣሓነ ኣብ ውሽጢ 15 ደቂቕ ምስ ምግቢ ሓዊስኩም ብልዕዎ ናብ ደረጃ ካልኣይ ክንመጽእ ከለና ዘርኢ ቺያ እዩ ዘርኢ ቺያ ንረክብ ቺያ ስለምንታይ ካልኣይ ደረጃ ሓዘ ምክንያቱ ንጥዕና ዓይኒ ወሳኒ ዝኾነ ሓደ ፍሉይ ባህሪ ስለ ዘለዎ ንሱ ድማ ማይ ምፍቃር እዩ ዘርኢ ቺያ ኣብ ማይ ምስ ትውስኽዎ ብኡ ንብኡ ነቲ ማይ መጢጡ ይሕብጦ እሞ ኣብ ዘሪኡ ጄል ይፈጥር እዚ ቀሊል ነገር ይመስል ግን ንዓይንና ህይወት እዩ 9% ወይ ድማ 900 ናይ ዓይንና ማይ እዩ ሌንስና ረቲናና ናይ ዓይንና ፈሳሲ ጽሬትን ዝውስኽ ብመጠን ማይ ኣካልና እዩ ኣካልና ክደርቕ ከሎ ፈላማይ ዝደርቕ ዓይኒ እዩ ቺያ ናብ ከብድና ምስ ኣተወ ልክዕ ከም ስፖንጂ ማይ ሒዙ ይጸንሕ እዚ ማለት ኣካልና ሙሉእ መዓልቲ ሃይድሬትድ ወይ ድማ ሩሑስ ይኸውን ማለት እዩ ሕጂ ኩላትኩም ብሃንቀውታ ናብ ዝተጸበኽምዎ ንጥዕና ዓይኒ መዋዳድርቲ ዘይብሉ ቁጽሪ 1 ፍረ በፂሕና ኣለና ንሱ ድማ ፍረ ሱፍ እዩ ስለምንታይ ሱፍ
ምክንያቱ ሱፍ ኣብ ዓለምና ካብ ዘለዉ ምግብታት ኩሉ ብዝለዓለ መጠን ቫይታሚን ኢ ዝተባሃለ ሓላዊ ዓይኒ ሒዙ ኣሎ። ሓደ ሕፍሶ ፍረ ሱፍ ናይ መዓልታዊ ቫይታሚን ኢ ድሌትና 50 ሚእታዊ ይሽፍን። ቫይታሚን ኢ ማስተር ኣንቲ ኦክሲዳንት እዩ። ዝዕገት ይከላኸል፣ ፅሬት ሌንስ ዓይኒ ድማ ይሕሉ። እንተኾነ ግን ተጠንቀቑ፣ ፍረ ሱፍ ናይ ምብላዕ ሕጊ ኣለዎ። ብዙሓትና ሱፍ እንበልዕ ቆሊና ጨው ነስኒስና እዩ። እዚ ንዓይኒ መርዚ እዩ። ዝተቆለወ ዘይትን ጨውን ፀቕጢ ወይ ድማ ፕሬጀር ዓይኒ ይውስኽ እዩ። ጥሪኡ ዘይተቆለወ ጨው ዘይብሉ ፍረ ሱፍ ተጠቐሙ። ቫይታሚን ኢ ጥራይ ዘይኮነስ ቫይታሚን ሲ እውን የድልዮ እዩ። ስለዚ ምስ ፍረ ሱፍ ኣራንሺ ወይ ድማ ሎሚን ተጠቐሙ። እዞም ፍረታት እዚኦም ምግቢ ጥራሕ ኣይኮኑን፣ ንዓይንኹም ዝለኣኹ ናይ ፅገና ሰራሕተኛታት እዮም። ዶክተራት በቃ ኣሪክኻ ኢኻ መነፀር ግዛእ ክብልኹም ከለዉ ንሕና ድማ ፅናሕ ሓደ ዕድል ኣለኒ ኢልና ንተፈጥሮ ንሕተት። ሎሚ ሓደ ውዕሊ ንእቶ ካብ ፅባሕ ጀሚርኩም ንዝቕፅሉ 30 መዓልትታት ካብዞም ፍረታት እዚኦም ቢያንስ ሓደ ብልክዕ ኣሰራርሓ ክትጥቀሙ ጀምሩ። ነቲ እንጣጢዕ ተሓንዎ፣ ነቲ ዱባ ድማ ብሎሚን ዘፍዝፍዎ፣ ነቲ ሱፍ ምስ ሎሚን ብልዕዎ። ድሕሪ 30 መዓልቲ ሕማም ዓይንን ምፅልማት ክሳብ ክንደይ ከም ዝጎድል ክትሪኡ ከለኹም ክትግረሙ ኢኹም። ጥዕና ዝጅምር ብንእሽተን ለውጢ እዩ። ነቲ ለውጢ ድማ ሎሚ ንግበሮ። ጥዕና ሃበለይ።